ሃሌሉያ። ኢየሱስ ክርስቶስ ጎይታ እዩ። ሎጋ ኤርምያስ ሳልሳይ ምዕራፍ ከምዚ ኢሉ፣ ኣሓ ኣብ ደንበአን ክሰኣና እየን፣ 3:16 ኣቢሉ እዩ። ኣሓ ካብ ደንበአን ክሰኣና እየን፣ ኣባጊዕ ክጠፍኣ እየን እንዳበለ ኩሉ ነገር ክሰኣን እዩ ምስ በለ፣ ደሓር ከምዚ ኢሉ፣ ኣነ ግና ብእግዚኣብሔር ኣምላኸይ ክሕጎስ እየ፣ ብኣምላኽ ምድሓነይ ከኣ እልል ክብል እየ። እግዚኣብሔር እቲ ጎይታ ንሱ ሓይለይ እዩ፣ ንእግረይ ከኣ ከም ናይ ኤራብ ክገብረን እዩ፣ ኣብቲ በሪኽ ቦታይ ከኣ ከመላልሰኒ እዩ ኢሉ። ኣሜን። እግዚኣብሔር እቲ ጎይታ ንሱ እንታይ እዩ? ሓይለይ እዩ። ኣነ ኸኣ ብእግዚኣብሔር ክሕጎስ እየ። ጎይታ ስለ ዘለና ክንሕጎስ ይግብኣና። እግዚኣብሔር ጓሳይና ስለ ዝኾነ ባህ ክብለና ይግብኦ። እግዚኣብሔር ምሳና ስለ ዘሎ ደስ ክብለና ይግብኦ። ምኽንያቱ እግዚኣብሔር ኣምላኽ ኩሉ ሻዕ ምስ ህዝቡ እዩ። ክብሪ ኣምላኽ ይኹን። ሃሌሉያ። እግዚኣብሔር ምስ ህዝቡ እዩ። ኣብ ዘለናዮ ሓፂር ጸሎት ክንጽሊ ኢና። እግዚኣብሔር ከኣ ሎሚ ብቓሉ ክዛረበና እዩ። ሃሌሉያ። ኩላትና ኣብ ዘለናዮ ኮይና ተዛረበኒ እንዳበልና፣ ንቓል ኣምላኽ ብልብና እንዳኸፈትና፣ ንቓል እግዚኣብሔር ክንሰምዕ፣ ቃል እግዚኣብሔር ክርድኣና፣ ቃል እግዚኣብሔር ክስወጠና፣ ቃል እግዚኣብሔር ድማ ሓድሽ ዝኾነ ሕጊ፣ ሓድሽ ዝኾነ ስርዓት ኣብ ልብና ክተክል፣ ሓድሽ ዝኾነ ድምፂ ክንሰምዕ። ሃሌሉያ። ደቅኺ ድማ ካብ እግዚኣብሔር ዝተምሃሩ ክኾኑ እዮም፣ ናይ ደቅኺ ሰላም ድማ ብዙሕ ክኸውን እዩ ከም ዝተባህለ፣ እግዚኣብሔር ክምህረና፣ እግዚኣብሔር ክዛረበና፣ እግዚኣብሔር ድማ ምሳና ክኸውን ዝምግሆ እዚ። ተዛረበኒ በልዎ እስኪ ንቑሩብ ደቃይቕ። ተዛረበኒ በልዎ። ሎሚ ኸዓ ተዛረበኒ በልዎ። እግዚኣብሔር ይመስገን። ከም ትማሊ ሎሚ ኸዓ ተዛረበኒ፣ ስቕ ኣይትበል ጎይታ በልዎ። እግዚኣብሔር ስቕ ክብል ከሎ እዩ ሕማቕ ኣሕዋተይ። እግዚኣብሔር ክዛረብ ከሎ እዩ ጽቡቕ። እግዚኣብሔር ክዛረበካ ከሎ ዝበለጸ ነገር እዩ፣ ዝጠዓመ ነገር እዩ። ተዛረበና ጎይታ። ተዛረበና መንፈስ ቅዱስ። ቃልካ ንእግርና መብራህቲ ይኹን። ቃልካ እግዚኣብሔር ኣብ መገድና ብርሃን ይኹን፣ ኣብ ሓዳርና ብርሃን ይኹን፣ ኣብ ጥዕናና ብርሃን ይኹን፣ ኣብ ኩነታትና ብርሃን ይኹን። እግዚኣብሔር ንጽሊ ኣለና። ኦ መንፈስ ቅዱስ፣ ሃሌሉያ። ኦም በለስ ተዘይዓምበበ፣ ተኽሊ ወይኒ ፍረ ተዘይሃበ፣ ኦም በለስ ተዘይዓምበበ፣ ተኽሊ ወይኒ ፍረ ተዘይሃበ፣ ከይረኣኹ ዝምር። ኣሜን። መንፈስ ቅዱስ፣ ከይረኣና ንዝምር፣ ከይረኣና እግዚኣብሔር ንባርኸካ፣ ከይረኣና እግዚኣብሔር ክብሪ ንበካ። እስኻ ኩሉ ትኽእል ኣምላኽ ኢኻ። ኣብ ህይወትና ኩሉ ትኽእል ኣምላኽ ኢኻ። ኣብ ሓዳርና ኩሉ ትኽእል ኣምላኽ ኢኻ። ኣብ ጥዕናና ኩሉ ትኽእል ኣምላኽ ኢኻ። ኣብ ኩነታትና ኩሉ ትኽእል ኣምላኽ ኢኻ። ኣብ ነገራትና ኩሉ ትኽእል ኣምላኽ ኢኻ። ኣብቲ ጸልማት ብርሃን ይብራህ ዝበልካ ኣምላኽ ኢኻ። ሜላቮሪያ ዲያስ። ሃሌሉያ። ሎሚ እግዚኣብሔር ኣቦ ንጽሊ ኣለና። ኣብ ህይወትና ዘሎ ጸልማት፣ ኣብ ጥዕናና ዘሎ እግዚኣብሔር ሕማም ብጎይታ ብየሱስ ክርስቶስ ስም ካባና ዝተለዓለ ይኹን። ብየሱስ ክርስቶስ ስም ይለዓል። ብየሱስ ክርስቶስ ስም ይለዓል። ሕማም እንተሎ ይለዓል። ክብደት እንተሎ ይለዓል። ጭንቀት እንተሎ ይለዓል። ተስፋ ምቑራጽ እንተሎ ይለዓል። ድኻም እንተሎ ይለዓል። ስንፍና እንተሎ ይለዓል በኢየሱስ ክርስቶስ ስም። ላስኪላቫዲያ። ኣቦ፣ ብጎይታ ብየሱስ ክርስቶስ ስም፣ ብጎይታ ብየሱስ፣ ምሳይ ንቁሩብ ደቃይቕ ጸልዩ እስከ ኣሕዋተይ፣ ንቁሩብ ደቃይቕ ንጸሊ። በቃ ብጎይታ ብየሱስ ክርስቶስ ስም ካባይ ርሓቕ በልዎ። ንሰይጣን ተቃወሞ፣ እሱ ድማ ካባኻትኩም ክሃድም እዩ ኢሉ መጽሓፍ ቅዱስ። ርሓቕ ካባይ በልዎ። ድኻም ካባይ ርሓቕ በልዎ። ጭንቀት ካባይ ርሓቕ በልዎ። ካብ ደቀይ ርሓቕ፣ ካብ ከባቢየይ ርሓቕ፣ ካብ ቤተሰበይ ርሓቕ፣ ካብ ጥዕናይ ርሓቕ፣ ካብ ኩነታተይ ርሓቕ ብየሱስ ክርስቶስ ስም። ብሽም የሱስ ክርስቶስ፣ ብሽም የሱስ ክርስቶስ። ሎሚ ኣብ ማእኸልና ጥዕና ዝተኣነት ነፍሲ ተላ፣ ሎሚ ኣብ ማእኸልና እግዚኣብሔር ኣቦ ብብዙሕ ነገር ትሓልፍ ነፍሲ እንተላ፣ ሎሚ ኣብ ማእኸልና እግዚኣብሔር ዝኸበዳ ነፍሲ እንተላ፣ ሎሚ እግዚኣብሔር ኣብ ማእኸልና እግዚኣብሔር ትጽበየካ ነፍሲ እንተላ፣ እግዚኣብሔር ከምቲ ክብርኻ፣ ከምቲ ሓይልኻ፣ ከምቲ ኣመጻጽኣኻ እግዚኣብሔር ክትመጽእ ንጽሊ ኣለና። ብጎይታ ብየሱስ ክርስቶስ ስም እግዚኣብሔር ኣቦ ንጽሊ ኣለና። ሎሚ እግዚኣብሔር ክብርኻ ኣብ ህይወትና ይለቐቕ፣ ጸጋኻ ኣብ ህይወትና ይለቐቕ፣ ናትካ እግዚኣብሔር ኣቦ ምድሓን ኣብ ህይወትና ይለቐቕ ኢልና ንጽሊ ኣለና። ብጎይታ ብየሱስ ክርስቶስ ስም፣ ብጎይታ ብየሱስ ክርስቶስ ስም ጸልማት ይርሓቕ። ብጎይታ ብየሱስ ክርስቶስ ስም ጸልማት ይርሓቕ። ብጎይታ ብየሱስ ስም ተስፋ ምቑራጽ ይርሓቕ። ብጎይታ ብየሱስ ስም እግዚኣብሔር ኣቦ ንጽሊ ኣለና። ሬላ ጂንዳ ቦሲላ ቫዲ ኣቦ፣ መንፈስ ቅዱስ፣ መንፈስ ቅዱስ፣ ቃልካ ባርኸልና። ምዝራብ ምስማዕ ኩሉ ካባኻ ይኹነልና። ደምን ስጋን ጸጥ ይበል እግዚኣብሔር። ደምን ስጋን ኣይዛረብ ጎይታ፣ እስኻ ግና ተዛረብ እግዚኣብሔር ኣቦ። ንጽሊ ኣለና ብስም የሱስ፣ ኣሜን። ክብሪ ንኣምላኽና ይኹን። ኣምላኽና እግዚኣብሔር ስሙ ዝተባረኸ እዩ። ሰብ ዳላስ ይሪኦም ኣለኹ። ሰላም ንዓኹም ይኹን። ጽዮነይ፣ ፈሮም ሓውና፣ ካልእ ጋሻ ኣለና ድዩ? ካብ ሂስተን ወጻኢ ካልእ ዘይረኣኾ ሰብ ኣሎ? እስኪ እንቋዕ ደሓን መጻኹም በልዎም። ጽዮንን ጣቕዕሎም እስኪ። እግዚኣብሔር ይመስገን። ሎማዓንቲ ንምሃሮ ትምህርቲ ኣብቲ ጢሞቴዎስ ንወጽእ ኢና። ኣብቲ ሒዝናዮ ዘለና፣ ቤተክርስትያንና ሒዝዎ ዘሎ ምዕራፍ ኣብኡ ክነውጽእ ኢና እሞ፣ ካብኡ ሓደ ቃል፣ ካብኡ ተበጊሰ ሓደ ቃል ክንርኢ ኢና ሎሚ ንግሆ። እግዚኣብሔር ይመስገን። ካልኣይ መልእኽቲ ጳውሎስ ናብ ጢሞቴዎስ ሳልሳይ ምዕራፍ ካብ ጥቕሲ 10 ኣቢለ ከንብቦ እየ እሞ ኣነ እቲ ዘድልየኒ ክወስድ እየ። እግዚኣብሔር ይመስገን። ኣሜን ድዩ? እዚ ምዕራፍ ደጋጊሞም ኣሕዋትና መምሃራንና ይምህሩና ኣለዉ። ብዙሕ ናይ እግዚኣብሔር ነገር እንዳረኣናሉ ኢና። ብዙሕ ናይ እግዚኣብሔር ሓሳብ እንዳረኸብናሉ ኢና። ሎሚ ኸዓ እግዚኣብሔር ከም ዝፈቐዶ ካብዚ ሓሳብ እዚ ከይወጻእና ግና ሎሚ እግዚኣብሔር ንልብና ዝኸውን ነገር ከም ዘለዎ እንዳኣመንና ክንዛረብ ኢና። ካብ ጥቕሲ 10 ጀሚረ ከንብቦ እየ እሞኒ፣ ካብ ጥቕሲ 10 ጀሚረ። ንስኻ ግና ንትምህርተይ፣ ንንብረተይ፣ ንፍቓደይ፣ ንእምነተይ፣ ንዓቕለይ፣ ንትዕግስተይ፣ ፍቕረይ ኣጸቢቕካ ሰዓብካ ኢልዎ። 11፣ ጥቕሲ 11 ከምዚ ኢልዎ፣ ኣብ ኣንጾክያን ኢቆንዮምን ሊስጥራን ብዝበጽሓኒ ስደትን መከራን ከመይ ዝበለ ስደት ጾርኩ፣ ጎይታ ግና ካብ ኩሉ ኣድሓነኒ። ብዝበጽሓኒ ስደተይ መከራይ ከመይ ዝበለ ስደት ጾርኩ፣ ጎይታ ግና ካብ ኩሉ ኣድሓነኒ። እዚኣ ሓዙለይ ኢኹም ሕጂ። እታ ጎይታ ግና ካብ ኩሉ ኣድሓነኒ ትብል ቃል ሓዙለይ። እግዚኣብሔር ዝተባረኸ ይኹን። ጎይታ ግና ካብ ኩሉ ኣድሓነኒ ምስ በለ፣ ጥቕሲ 12፣ ግናኸ እቶም ብክርስቶስ የሱስ ብፍርሃት ኣምላኽ ንእግዚኣብሔር ክነብሩ ዝደልዩ ኩሎም ክስጎጉ እዮም ምስ በለ፣ እቶም እኩያት ሰባት ጠበርትን ግና እናሰሓቱ እናሰሓቱ ናብ ዝገደደ ክበጽሑ እዮም ኢሉ። 14ን 15ን ከምዚ ኢሉና፣ ንስኻ ግና ካብ እንመን ከም ተማሃርካ ፈሊጥካ፣ ነተን ካብ ቁልዕነት ጀሚርካ ብእምነት ብየሱስ ክርስቶስ ንምድሓን ከለብማኻ ዝኽእላ ቅዱሳት ጽሑፋት ፈሊጥካ፣ በቲ እተማሃርካዮን እተረዳእካዮን ጽናዕ እስኪ በሉ። ክርስትና ምጅማር ጥራይ ኣይኮነን፣ ምጽናዕ ኮላይ እዩ። ምጽናዕ የድልዮ እዩ ክርስትና። ኣሜን። ሎሚ ዝሪኦ ሓሳብ ጎይታ ካብ ኩሉ ኣድሓነኒ ዝብል እዩ። ልዕል ኢለ ክጅምሮ፣ ብሓንሳእ እቲ ሓሳብ ተተሓሒዙ እዩ ዘሎ። ጳውሎስ ንጢሞቴዎስ ዝዛረቦ ዘሎ ኣተሓሒዙ እዩ ዝነግሮ ዘሎ። ካብ ላዕሊ ጀሚርና ብዛዕባ እቲ ሳልሳይ ምዕራፍ ተዳሪእናዮ፣ ኣብቲ ዳሕራይ ዘመን ግና ክፉኣት ሰባት ክመጹ እዮም፣ እኩያት ሰባት ክመጹ እዮም፣ ፈተውቲ ርእሶም ክመጹ እዮም እንዳበለ ብዛዕባ እቲ ኣብ ዳሕራይ ዘመን ክኸውን ዘሎ ነገር እንዳነገሮ ምስ መጸ፣ ንስኻ ግና እዩ ዝብሎ ዘሎ። ንስኻ ግና ንትምህርተይ፣ ንፍቓደይ፣ ንእምነተይ፣ ንትዕግስተይ፣ ንጸሎተይ፣ ነቲ ኩሉ ኣብ ህይወተይ ዝገብሮ ስዒብካ ኢኻ እንዳበለ ኣባታዊ ዝኾነ ምኽሪ እዩ ዝመኽሮ ጳውሎስ ንጢሞቴዎስ። ከምዚ ንፈልጦ ጳውሎስ ንጢሞቴዎስ ኣብ ግብሪ ሃዋርያት 16 ምዕራፍ ኣብ ሊስጥራ ዝበሃል ቦታ እዩ ረኺብዎ። ካብ ኣዲኡ፣ ካብ ዓባዩ፣ ናይ ቅድሚ ሕጂ እቶም ኣሕዋትና ምሂሮምና ኣለዉ። ኣብኡ ክረኽቦ ከሎ ንፉዕ ወዲ መዝሙር ከም ዝነበረ መስኪሮምሉ እቶም ኣብኡ ዝነበሩ ሰባት። ሒዝዎ ከይዱ። ሒዙ ከዓኒ መራሒ ገይርዎ፣ ፓስተር ገይርዎ፣ ኣገልጋሊ ገይሩ፣ ቀሪጹ፣ ውሉዱ ገይሩ ዕብይዎ እዩ ጳውሎስ። ዋጋ ከፊሉሉ እዩ ጳውሎስ። ጢሞቴዎስ ንጳውሎስ ግና ኩሉ ነገሩ እዩ ቀዲሕዎ። መከርኡ ከይተረፈ፣ ስደቱ ከይተረፈ፣ እቲ ኣብ ህይወቱ ዝበጽሕ ዝነበረ ኩሉ ነገር ከመይ ጌርካ ከም ዝጸርካ እዩ፣ ከመይ ገይረ ከም ዝጸርኩ ርኢኻ ኢኻ ኢልዎ። እንዳነገሮ እንዳነገሮ ከይዱ፣ ካብዚ ኩሉ ግና ኢልዎ፣ እንታይ ገበረኒ ኢሉ፣ ጎይታ ኣድሓነኒ። ሎሚ ንሪኣ ቃል እታ ጎይታ ካብ ኩሉ ኣድሓነኒ። ኣሜን። ሎሚ ሓደ ሰብ ምድሓን ክኾነሉ እዩ። ኧረ ኣሜን በጃኹም። ሎሚ እግዚኣብሔር ንሓደ ሰብ ምድሓን ክገብር እዩ። እግዚኣብሔር ይመስገን። ጎይታ ግና ካብ ኩሉ እንታይ ገበረኒ? ኣድሓነኒ። ናይ ትምህርተይ ርእሲ እዚ እዩ። ጎይታ ግና ካብ ኩሉ ኣድሓነኒ። ካብ ስደት፣ ካብ መከራ፣ ካብ ፈተና፣ ካብቲ ዝመጾ ዘበለ ኩሉ ነገር ጎይታ እንታይ ገበሮ እዩ? እንታይ ገይሩኒ ኢሉ? ኣድሒኑኒ እዩ። ኣነ ንስኻትኩምን ነምልኾ ኣምላኽ፣ ኣነ ንስኻትኩምን ዝመጻናዮ ጎይታ፣ ኣነ ንስኻትኩምን ድማ ንስዕቦ ዘለና ጎይታ ዘድሕን ጎይታ እዩ። ኣሜን እባ። ነፍሲ ወከፍኩም ሕጂ ናይ ምስክርነት ግዜ ተዝህበኩም ነይረ፣ ካብ ብዙሕ ከም ዝደሓንኩም ምመስከርኩም። ካብ ብዙሕ ዝደሓንና ሰባት ኢና። ካብ ብዙሕ ዝተናገፍና ሰባት ኢና። ካብ ብዙሕ ድማ እግዚኣብሔር ብኢዱ ምድሓን ዝገበረልና ሰባት ኢና። ጎይታ ግና እንታይ ገበረኒ? ካብ ኩሉ ኣድሓነኒ። ናይ ጳውሎስ መከራ ክንጽብጽቦ ተጀሚርና ውዒልና ክንሓድር ኢና። ጳውሎስ ኣብ ታሽዓይ ምዕራፍ ጎይታ ኣብቲ ደማስቆ ምስ ተራኸቦ፣ ኣብኡ ድማ ምስ ተገልጸሉ፣ ካብ ምዕራፍ 13 ግብሪ ሃዋርያት ጀሚርኩም ህይወቱ ክሳዕታ፣ ሕጂ ግና ጉያይ ወዲኤ ኢሉ ዝውድኣላ፣ ጳውሎስ ኣብ መከራ እዩ ሕሊፍዎ ህይወቱ። ኣብ ፈተና እዩ ሕሊፍዎ። ኣብ ዓዲ ብመከራ፣ ኣብ ከተማ ብመከራ፣ ኣብ ማእከል ኣሕዋት ብመከራ፣ ኣይሁድ ብስደት። ካብዚ ኩሉ ግና እንታይ ገበረኒ? በጃኹም ዘይሓዝሎ ኢኹም። ጎይታ ግና ካብ ኩሉ እንታይ ገበረኒ? ኣድሓነኒ። ጎይታ ካብ ኩሉ ኣድሓነኒ። ካብ ሞት ኣድሒንዎ። እዚ ብዛዕባ እዚ ኣብ ሊስጥራን ኣብ ዝበጽሖ መከራ፣ ኣብ ኣንጾክያን ዝበጽሖ ክንሪኦ ከለና፣ ሓደ እዋን ከትኪቶም ብእምኒ ገይሮም ጸፍጺፎም ሞይቱ ኢሎም ናብቲ ወጻኢ ደርብዮሞ ከይዶም። ጳውሎስ እታ ቃል ከንብባ ከለኹስ ብእምኒ ገይሮም ጸፍጸፍዎ ትብል። ምጽፍጻፍን ምፍጋእን ፍልልይ ኣለዎ ዶ ሃብትሽ ሓወይ? ምጽፍጻፍ ማለት ብእምኒ ሒዝካ ወይ ድማ ብትሕዞ እዩ። ምፍጋእ እንታይ እዩ? ሰዲድካ ትፈግኦ እዩ። ንጳውሎስ ግን ጸፍጺፎም፣ ብእምኒ ገይሮም ጸፍጺፎም፣ እንታይ ገይሮሞ? ሞይቱ ኢሎም። ሞይቱ ኢሎም ገዲፎሞ ንወጻኢ ምስ ገበሮ፣ ኣብኡ ተሲኡ ግና እንታይ ክገብር ከሎ፣ መን ኣድሒንዎ ካብዚ ሞት? መን ኣድሒንዎ? ጎይታ ካብ ኩሉ ኣድሓነኒ እስኪ በሉ። ጎይታ ግና ካብ ኩሉ ኣድሓነኒ እስኪ በሉ። ካብ መከራ ዘድሕን ኣምላኽ እዩ። ካብ ፈተና ዘድሕን ኣምላኽ እዩ። ካብ ጸበባ ዘውጽእ ኣምላኽ እዩ። ካብዚ ኣቲኻዮ ዘለኻ ጸልማት፣ ካብዚ ኣቲኻዮ ዘለኻ መከራ፣ ብዝተፈላለየ ምኽንያት ናብ ፈተና ክትኣቱ ትኽእል ኢኻ። ብዝተፈላለየ ምኽንያት ናብ መከራ ክትኣቱ ትኽእል ኢኻ። ብዝተፈላለየ ምኽንያት ናብ ጸገም ክትኣቱ ትኽእል ኢኻ። ጎይታ ግን እንታይ ይገብር እዩ? የድሕን እዩ። ወይ ኣነ ሓደ ሰብ የለን ድዩ? ኣብ ህይወትና እግዚኣብሔር ዝገበሮ ተኣምራት፣ እግዚኣብሔር ዘርኣየና ክብሪ ክንጽብጽብ ተጀሚርና፣ ብዙሕ እዩ። ጳውሎስ ከምኡ እዩ ዝብል ዘሎ፣ ኣድሒኑኒ እዩ ጎይታ፣ ኣድሒኑኒ እዩ። ነዚ ኢኻ ስዒብካ፣ ነዚ ኢኻ ትኽተል ዘለኻ። ንዓኻ እውን እንታይ ክገብረካ እዩ? ከድሕነካ እዩ። መከራይ ርኢኻዮ ኢኻ፣ ስደተይ ርኢኻዮ ኢኻ፣ ፈተናይ ርኢኻዮ ኢኻ። ነዚ ኩሉ ጸርኩ፣ ኣብዚ ኩሉ ግና እንታይ ገይሩኒ ጎይታ? ኣድሒኑኒ እዩ። ንስኻ እውን መገድኻ ብምድሓን ይኸውን፣ ከድሕነካ እዩ ጎይታ እዩ ዝብሎ ዘሎ። ምድሓን ኣሎ፣ እግዚኣብሔር ይመስገን። ምድሓን ኣሎ። ካብ ሕማም ምፍዋስ ኣሎ። ካብ መከራ ምድሓን ኣሎ። ካብ ጉድጓድ ምውፃእ ኣሎ። ካብ ፈተና እግዚኣብሔር የምልቑ የውፃእካ እዩ እግዚኣብሔር። ሎሚ እዚ መልእኽተይ ቅዱሳን ኣሕዋተይ፣ ኣንተ ወይ ዳኒ ይብል ነይሩ፣ ብዘየገድስ ብምንታይ ኩነታት ትሓልፉ ኣለኹም፣ ብዘየገድስ ኣብ ምንታይ ኩነታት ኣለና፣ ብዘየገድስ እግዚኣብሔር ዘድሕን ኣምላኽ እዩ። ርኤናዮ ኢና፣ ኣብ ህይወትና ርኤናዮ ኢና። ጸልማትና ክቕንጥጥ ከሎ ርኤናዮ ኢና። መከራና ከርሕቆ ከሎ እግዚኣብሔር ርኤናዮ ኢና። ዘድሕን ኣምላኽ እዩ። ዘተስእ ኣምላኽ እዩ። ዝበጽሕ ኣምላኽ እዩ። እዚ ኣምላኽ እዚ እግዚኣብሔር ይባረኽ። እዚ ኣምላኽ እዚ ኣምላኸ እዩ ኢሉ ዳዊት። እዚ ኣምላኽ እዚ ኣምላኸ እዩ፣ ክሳዕ ሞት ከዓ ክመርሓኒ እዩ ኢሉ። እግዚኣብሔር ዝተባረኸ ይኹን። የሱስ ክርስቶስ ጎይታ እዩ። ግብሪ ሃዋርያት ምዕራፍ 13፣ ኣውፃለይ እሞ ጥቕሲ 50፣ ኣይሁድ ኣብዚ ቦታ እዚ፣ ኣይሁድ ግና ነተን እግዚኣብሔር ዝፈርሃ ሕፉራት ኣንስቲ፣ ነቶም ዓበይቲ ዓድን ኣናዓብዎም፣ ኣብ ጳውሎስን ኣብ በርናባስን ድማ ስደት ኣልዓሉ። ካብ ወሰን ሃገር ከዓ እንታይ ገበርዎም? ሰጎግዎም። ሰጎግዎም። ካብዚ ኩሉ ስደት እንታይ ገይሩኒ እዩ ዝብሎ ዘሎ? ጎይታ እንታይ ገይሩኒ እዩ? ኣድሒኑኒ እዩ። ስደት ብኣሕዋትካ ክመጽእ ይኽእል እዩ። ብደቂ ዓድኻ ክመጽእ ይኽእል እዩ። ብሃይማኖተኛታት ሰባት ክመጽእ ይኽእል እዩ። ኣይሁድ ኣናዓይቦም እዮም። ነቶም ኣብኡ ዘለዉ፣ ነተን ኣንስቲ፣ ነቲ ከተማ ኣተሳሲኦም እንታይ ገይሮምሎም? ስደት ኣምጺኦምሎም። ብብዙሕ ምኽንያት ኣብ ህይወትና ስደት ክመጽእ ይኽእል እዩ፣ ብንፈልጦን ብዘይንፈልጦን ምኽንያት። ካብዚ ግን ጎይታ እንታይ ይገብር እዩ? የድሕን እዩ። የድሕን እዩ። ጎይታ ግና ካብ ኩሉ እንታይ ገበረኒ? ኣድሓነኒ። እግዚኣብሔር ይመስገን። ግብረ ሃዋርያት 14:19 ኻ ከምኡ እዩ ዝብለና። ግብረ ሃዋርያት 14:19 ጳውሎስ ዝሓለፎ ስደት፣ ዝሓለፎ መከራ ኣብኡ ኻ ንርኢ ኢና። ኣይሁድ ከኣ ኣብ ኣንጾክያ ካብ ኢቆንዮም መጹ፣ ነቶም ህዝቢ ሓባቢሎም ንጳውሎስ ድማ ብዳርባ እምኒ፣ ኣብዚኣ እወ፣ ብዳርባ እምኒ እንታይ ገበርዎ? ኣንብብዋ በጃኹም። ብዳርባ እምኒ እንታይ ገበርዎ? ኣንታ በልዋ እባ። ፈጽፈጽዎ ማለት ይርዳእና ኣሎ ድዩ? ፈግእዎ ኣይኮነን ዝብለኩም ዘሎ። እንታይ ገበርዎ? ፈጽፈጽዎ። ዝሞተ መሲልዎም ከኣ ካብታ ከተማ ንወጻኢ እንታይ ገበርዎ? በቶም ኣይሁድ፣ በቶም ሰባት ጳውሎስ እንታይ ኮይኑ እዩ? ሞይቱ እዩ። ዝሞተ መሲልዎምሲ በቃ ዝቐበረ ይቕበሮ፣ ዘለዓለ የለዓለ የሎን። ካብቲ ከተማ እንታይ ገይሮሞ? ኣውፂኦም ደርብዮሞ። ካብዚ ግን ጎይታ እንታይ ገይርዎ? ኣዳ እንታይ ገይርዎ? እስኪ እግዚኣብሔር ከድሕነኒ ይበሉ። ኣረ በጃኹም እግዚኣብሔር ከድሕነኒ ይበሉ። እግዚኣብሔር ኣብ ህይወትና ዘይወድኦ ኣጀንዳ፣ እግዚኣብሔር ኣብ ህይወትና ዘይተወድአ ኣጀንዳ እንተ ደኣ ኣለዎ ኮይኑ፣ እግዚኣብሔር ዋላ ሞይትካ ኢሎም ይግደፉኻ፣ እግዚኣብሔር እንታይ ክገብረካ ይኽእል እዩ? ከድሕነካ ይኽእል እዩ። ምድሓን ይኽእል እዩ እግዚኣብሔር። እንተ ብሒደት፣ እንተ ብብዙሕ ምድሓን ይከኣሎ እዩ። ኣብዚ ቦታ እዚ እግዚኣብሔር ኣድሒንዎ ንጳውሎስ። ኣምላኽ ዝተመስገነ ይኹን። ኣድሒንዎ። ኣድሒንዎ። የድሕን እግዚኣብሔር። ሎሚ ከድሕነኪ እዩ። ኣብ ሓዳርካ እግዚኣብሔር ከድሕነካ እዩ። ኣብ ጥዕናኺ እግዚኣብሔር ከድሕነኪ እዩ። ኣብ ደቅኻ እግዚኣብሔር ምድሓን ክገብር እዩ። ኣብ ህይወትና እግዚኣብሔር ምድሓን ክገብር እዩ። እንተ ብሒደት፣ እንተ ብብዙሕ ምድሓን ዝከኣሎ ኣምላኽ እዩ። ኣምላኽ ዝተመስገነ ይኹን። ኣምላኽ ዝተመስገነ ይኹን። ኣድሒኑኒ ኢሉ። ኣድሒኑኒ እዩ። ብዙሕ ግዜ ሰባት ክምስክሩ ድሕር ሰሚዕናዮም፣ ብዛዕባ እቲ ዝረኣይዎ ጥራሕ እዮም ዝምስክሩ። ብዛዕባ እቲ ዝረኣይዎ ምድሓን። ካብ ከቢድ ኣክሲደንት ኣድሒኑኒ ይብሉ ገለ ሰባት፣ ካብ ኣክሲደንት ምስ ደሓኑ። ክንምስክር ከለና ብዛዕባ እቲ ብዒንትና ዝረኣናዮ፣ ዘጋጠመና ወይ ድማ ዝበጽሓና መከራ ኢና ንምስክር፣ ንዛረብ። ትፈልጡ ዶ ኣሕዋተይ? ንሕና ብድቁስና ከለና፣ ትፈልጡ ዶ ቅዱሳን? እግዚኣብሔር ተዋጊኡ፣ እግዚኣብሔር ኣብ ወደይ ከይትበጽሕ፣ ኣብ ጓለይ ከይትበጽሕ ኢሉ ብድቁስና ከለና ነገራት ጸጥ ኣቢሉ፣ ነገራት ኣሕሊፉ፣ ነገራት ኣህዲኡ። ኣሜን። ፓስተር፣ እዚ ወንጌላዊ ያሬድ ክምስክር ሰማዕኹ፣ ሓንቲ ምስክርነት ብጣዕሚ ደስ ትብለኒ ኣላ። ኣብቲ ደቁ ዝፃወትሉ፣ ነጊረኩም ኣለኹ ቅድሚ ሕጂ መስለኒ፣ ኣብቲ ደቁ ዝፃወትሉ ያርድሲ እንዳዕለሉ ከለዉ ኣብ ሳሎን ምስ ሓደ ኣገልጋሊ፣ በዓልቲ ቤቱ ኣብቲ ደገ ኣብቲ ያርድ ተመን መፅዩ ሪኣቶ እሞ ሽዑ ጎያ ከይዳ ነጊራቶም። ጎያ ከይዳ ምስ ነገረቶም ተቀላጢፎም ክልቲኦም እቶም ኣገልገልቲ ምስቲ ኣገልጋሊ ተቀላጢፎም እቶም ቆልዑ ላዕሊ ደይብዮም ከይርእይዎ ኢሎም። እቶም ቆልዑ ላዕሊ ኣደይቦም ነቲ ተመን ቀቲሎም ኣሰሩ ኩሉ ኣጥፊኦም። ኣሰር ኩሉ ኣጥፊኦም ሽዑ ኮፍ ኢሎም። ድሓር ንምንታይ ደኣ ከምዚ ጌርካ ኢልዎ እቲ ኣገልጋሊ። ደቀይ እንድሕር ሪኦም ኣብዚ ቦታ እዚ መፂኦም ካልኣይ ግዜ እንታይ ኣይገብሩን እዮም? ኣይክፃወቱን እዮም። ቅዱሳን፣ ከይረኣናዮ ንሕና ብድቅስና ከለና እግዚኣብሔር ሓቢኡ፣ እግዚኣብሔር ከዊሉ፣ ከይረኣናዮ ብዙሕ ነገራት ኣሕሊፉና እዩ እግዚኣብሔር። ኣረ ኣሜን በጃኹም። ብዙሕ ነገራት እግዚኣብሔር ኣብቲ ዘለዎ ቦታ ኣሰሩ ኣጥፍዩ ከም ዘይነበረ ገይሩ፣ ንሕና ግና ብምድሙድ ክንሓልፍ፣ ንሕና ግና ብጽቡቕ ክንሓልፍ መታን እግዚኣብሔር እንታይ ገይሩ እዩ? ነገራት ኩሉ እንታይ ገይርዎ እዩ? ሜዳ ገይርዎ እዩ። እግዚኣብሔር ዝተመስገነ ይኹን። እግዚኣብሔር፣ ናይ እግዚኣብሔር ባህሪ፣ ክትጅምር መጀመርያኻ እዩ ዝነግረካ እምበር፣ ወይ መጀመርያኻን መወዳእታኻን እዩ ዝነግረካ እምበር፣ እቲ ኣብ ማእከል ትሓልፎ ነገራት እግዚኣብሔር ኣይነግረካን እዩ። ሒዝኩምኒ? ኣምላኽ ኣነ ምሳኻ እየ፣ ከነኣን ክእትወካ እየ ይብለካ። ካብ ግብፂ ስጋዕ ከነኣን ዘሎ መንገዲ ግን በየን ክትሓልፍ ኢኻ እግዚኣብሔር ኣይነግረካን እዩ። ምሳይ ኣለኹም ዶ? እንታይ እዩ ዝነግረካ? ከነኣን ትኣቱ ኢኻ። ከዕርፈካ እየ። መጀመርያኻ መወዳእታኻ ይነግረካ። እቲ ኣብ ማእከል ዘሎ ግና እግዚኣብሔር ብኢዱ ከብኪቡ፣ ብኢዱ መሪሑ፣ ብኢዱ ድማ ማና እንድሕር የድልየካ ኮይኑ ማና እንዳመገበ። ምኽንያቱ ንምንታይ መስለኩም? እንድሕር ኣብ ማእከል ንሓልፎ ነገራት ነጊሩና እሞ፣ ምናልባት ክርስትና እውን ገዲፍናያ ክንከይድ ኢና። ምክንያቱ ብዙሕ መከራ እዩ ዘለዎ ክርስትና። ግን እንታይ ይብለካ እግዚኣብሔር? ክእትወካ እየ። በየን ኢኻ ትኣቱ? ከመይ ኢኻ ትሓልፍ? ከመይ፣ በየን እዩ? በየን ኢኻ ትወፅእ? በየን ኢኻ ትድይብ? እግዚኣብሔር ጥራሕ እዩ ዝጨንቆ። እግዚኣብሔር ግን ኣብኡ እንታይ ኩሉ ግዜ ምሳኻ እዩ። ከዕርፈካ እየ እንድሕር ኢሉካ እግዚኣብሔር የዕርፈካ እዩ። ከወድኣካ እየ እንድሕር ኢሉካ እግዚኣብሔር የወድኣካ እዩ። ምድሓን ይኽእል እዩ እግዚኣብሔር። ምስጋር ይኽእል እዩ እግዚኣብሔር። ምድረ በዳ ንዓና እዩ ምድረ በዳ እምበር ንእግዚኣብሔር ምድረ በዳ ኣይኮነን። ጸልማት ንዓና እዩ ጸልማት እምበር ንእግዚኣብሔር እንታይ ኣይኮነን። ኣብ ጸልማት እኳ ክሕባእ እየ እንተበልኩሲ ንዓኻስ ጸልማትን ብርሃንን እንታይ እዩ? ኣሜን ኣሜን። ኣብ ጸልማት እየ ዘለኹ ኣነ፣ እግዚኣብሔር እኮ ኣይርእየንን እዩ፣ እግዚኣብሔር እኮ ረሲዕኒ እዩ። ኖ ኖ ኖ፣ ኣይርስዓካን እዩ። ጸልማት ኣይጽልምቶን እዩ ንሱ፣ ኣይጽልምቶን እዩ። መከራኻ እግዚኣብሔር ኣይከብዶን እዩ። ምድረ በዳኻ እግዚኣብሔር ኣይከብዶን እዩ። ንዓኻ እዩ ምድረ በዳ እምበር፣ ኣብ ምድረ በዳ ማይ ከውፅእ ዝኽእል ኣምላኽ እዩ። ኣብ ምድረ በዳ ማና ክምግብ ዝኽእል ኣምላኽ እዩ። ኣብ ምድረ በዳ ምድሓን ይኽእል እዩ እግዚኣብሔር። ኣድሒንዎ ንጳውሎስ፣ ኣድሒንዎ። ምክንያቱ ኣጀንዳ ኣለዎ እግዚኣብሔር ኣብ ጳውሎስ። ኣብ ታሽዓይ ምዕራፍ ከምኡ እንዲልዎ፣ ኣብ ኣህዛብ እንታይ ኢኻ ኢልዎ? ሕሩይ ኣቕሓ ኢኻ። ኣብ ቅድሚ ነገስታት፣ ኣብ ቅድሚ መንግስታት እንታይ ክትገብረለይ ኢኻ? ክትቆመለይ ኢኻ። ስለዚ ኣጀንዳ ኣለዎ እግዚኣብሔር። ዋላ እንተጸፍጸፍዎ፣ ዋላ እንተቀተልዎ፣ ዋላ እንተሞተ፣ ዋላ ዝኾነ ነገር እንተኾነ፣ ኣጀንድኡ ከይወድአ እግዚኣብሔር ኣብኡ እንታይ የገብሮን እዩ? ኣድሒንዎ። ጎይታ ካብ ምንታይ ኣድሓነኒ? ጎይታ ካብ ምንታይ ኣድሓነኒ? ካብ ኩሉ እስኪ በሉ። ኧረ በጃኹም ካብ ኩሉ በሉ። ካብ ኩሉ ኣድሓነኒ። ካብ ንሪኦ፣ ካብ ዘይንሪኦ፣ ካብ ንፈልጦ፣ ካብ ዘይንፈልጦ፣ ካብ ዝሰማዕናዮ፣ ካብ ዘይሰማዕናዮ፣ ካብ ኩሉ ዘድሕን ኣምላኽ ኢኻ ተምልኽ። ዘድሕን ኣምላኽ ኢኺ ተምልኺ። ካብ ኩሉ ኣድሓነኒ። ጳውሎስ ባዕሉ ክዛረብ ከሎ ኣብ ካልእ ቦታ እንታይ ኢሉ ኣሎ? እንታይ ኢሉ ኣሎ ኣብ ካልእ ቦታ ክዛረብ ከሎ ጳውሎስ? ኣብቲ ካልኣይ ቆሮንጦስ ምዕራፍ 11 እሞ ነውፅእ። ካልኣይ ቆሮንጦስ ምዕራፍ 11፣ ካብ ጥቕሲ 24 27። እዋ፣ ረኣይዋ ኣብዚኣ። ብኣይሁድ ሓሙሽተ ግዜ ንኣርባዕተ ሓደ ጎደል እንታይ ገበርኩ ኢሉ? እንታይ ኾንኩ ኢሉ? ተገረፍኩ። ሱቕ ኢልና እስኪ ንሕሰብ ሕጂ። ሱቕ ኢልና ንሕሰብ። ንኣርባዓ ሓደ ጎደል ሓሙሽተ ግዜ ዝተሃርመ ሰብ ማለት እዩ። ሰብ ተኾይኑ ማለት እዩ። ኣነ ገርመኒ። ጳውሎስ እንታይ ኮይኑ? ርኢኹም፣ እግዚኣብሔር እንተ ደኣ ብኣኻ ክሰርሕ ኮይኑ፣ እግዚኣብሔር እንተ ደኣ ኣባኻ ኣጀንዳ ኣለዎ ኮይኑ፣ እግዚኣብሔር እንተ ደኣ ኣባኻ ዕላማ ኣለዎ ኮይኑ፣ ብምንም ተኣምር ማለት እዩ፣ ብምንም ተኣምር ናይ እግዚኣብሔር ኣጀንዳ ከይፈጸምካ፣ ናይ እግዚኣብሔር ዕላማ ኣብ ህይወትካ ከይተኸናወነ፣ እንታይ ኣይትኸውን ኢኻ? ኣይትጠፍእን ኢኻ። ኣይትመውትን ኢኻ። በፍጹም። ብኣይሁድ ሓሙሽተ ግዜ ንኣርባዓስ ሓደ ጎደል እንታይ ገበርኩ? ተገረፍኩ። ንቐጽላ እታ ስጋዕ 27፣ 25። ሰለስተ ሳዕ ብሽመል ተዘበጥኩ። ሓደ ሳዕ ብእምኒ ቀጥቀጡኒ። ሰለስተ ሳዕ እታ ዝነበርኩዋ መርከብ ተሰብረት። ለይትን መዓልትን ኣብ ማዕሙቕ ባሕሪ ሓዲረ ወዓልኩ። ዋው! ብዙሕ ግዜ ኣብ መገሻ ነይረ፣ ኣብ ሩባታት ብፍርሃት፣ ካብ ከተርቲ ብፍርሃት፣ ካብ ደቂ ዓደይ ብፍርሃት፣ ካብ ኣህዛብ ብፍርሃት፣ ኣብ ከተማ ብፍርሃት፣ ኣብ በረኻ ብፍርሃት፣ ኣብ ባሕሪ ብፍርሃት፣ ኣብ ማእከል ኣሕዋት ሓሶት ብፍርሃት። ርኢኹም ኣለኹም? ብዕዮን ብጻዕርን፣ ብዙሕ ግዜ ብምንቃሕ፣ ብጥሜት፣ ብጽምኢ፣ ብዙሕ ግዜ ብጾም፣ ብቐትርን ብቁርን ብዕርቃንን ነይረ እየ። ካብዚ ኩሉ ግን ጎይታ እንታይ ገበረኒ? ኧረ በጃኹም ኣድሓነኒ በሉ። እግዚኣብሔር ዘድሕን ኣምላኽ እዩ ሓፍተይ። እግዚኣብሔር ዘድሕን ኣምላኽ እዩ ሓወይ። ኣድሓነኒ። ስለዚ ንጢሞቴዎስ ከምኡ እዩ ዝብሎ ዘሎ። እዚ ኩሉ ነገር ርኢኻ ኢኻ። እዚ ኩሉ ነገር ወሪስካዮ ኢኻ። እዚ ኩሉ ነገር ነይርካ ኢኻ ኣብኡ። ኣምላኽ ከድሕነኒ ከሎ ነይርካ ኢኻ። ንንብረተይ ስዒብካ ኢኻ። ንፍቓደይ ስዒብካ ኢኻ። ንእምነተይ ስዒብካ ኢኻ። ንሓሳበይ ስዒብካ ኢኻ። እግዚኣብሔር ዘድሕን ኣምላኽ እዩ እዩ ዝብሎ ዘሎ። ክብሪ ንእግዚኣብሔር ይኹን። እግዚኣብሔር እንታይ ዝገብር ኣምላኽ እዩ? ዘድሕን ኣምላኽ እዩ። ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ካልእ ጳውሎስ ዝዝክሮ ኣብ ግብረ ሃዋርያት ምዕራፍ 16 ወንጌል ምስ ሰበኸ፣ ኣብኡ ከዓኒ ቀጥቂጦም፣ ገሪፎም፣ ናብ ቤት ማእሰርቲ ደርብዮሞ። እታ ጠንቋሊ ሰበይቲ፣ ናይ ጥንቆላ መንፈስ ዝነበራ ሰበይቲ፣ ኣናዒባ ምስ ኣለዓዓለትሎም፣ ኣይሁድ መጺኦም ድማ ገሪፎም፣ ከትኪቶም፣ ቀጥቂጦም ናብ ቤት ማእሰርቲ ምስ ኣእተውዎ፣ ጳውሎስ ካብኡ ኸዓ እግዚኣብሔር ብተኣምር ከድሕኖ ከሎ፣ ቤት ማእሰርቲ እግዚኣብሔር ከፊቱ ድሒንዎ። እግዚኣብሔር ኣይጨንቆን እዩ። እግዚኣብሔር ኣይጨንቆን እዩ። ጸልማት ኣይጨንቆን እዩ። ቤት ማእሰርቲ ኣይጨንቆን እዩ። መከራ ኣይጨንቆን እዩ። እግዚኣብሔር ካብኡ ኸዓ እንታይ ገይርዎ ንጳውሎስ? ኣድሒንዎ። ኣምላኽ ዝተመስገነ ይኹን። ጎይታ ግና ካብ ኩሉ ኣድሓነኒ። ኣብ ካልእ ቦታ ከዓ ከምኡ ኢሉ፣ ተስፋ ቆሪጸ ነይረ ኢሉ። ተስፋ ስጋዕ ሞት ስጋዕ ዝስምዓኒ። ኣብ ካልኣይ ቆሮንቶስ ክዛረብ ከሎ፣ በቃ ተስፋ ቀቢጽና፣ ኣብ ህይወትና፣ ኣብቲ ውሽጥና ሲ ሞት ይስምዓና ነይሩ። ሞት ይስምዓና ነይሩ፣ ፍርዲ ይስምዓና ነይሩ፣ ተስፋ ቆሪጽና ነይርና፣ ተጨኒቕና ነይርና፣ ደንበር ዶ እዚ መገዲ ክንቅጽሎ ኢና ኢልና ነይርና። ካብዚ ኩሉ ግን ጎይታ እንታይ ገበረኒ? ኣብ ህይወትኩም ተስፋ ቆሪጽ፣ ኣነ ብዙሕ ግዜ ተስፋ ቆሪጸ ኣለኹ ኣብ ህይወተይ። ብዙሕ ግዜ። ደንበር ዶ እዚ መገዲ ክቕጽሎ እየ ትብለሉ ግዜ ኣሎ። ደንበር ዶ ኣምላኽ ምሳይ ኣሎ እዩ? ደንበር ዶ ጀሚረዮ ዘለኹ መገዲ ካብ ብዝሒ መከራ ዝተላዕለ፣ ካብ ብዝሒ ፈተና ዝተላዕለ፣ ካብ ብዝሒ ስደት ዝተላዕለ፣ ካብቲ ኣብ ውሽጥኻ ዝስምዓካ ነገር ዝተላዕለ ደንበር ዶ ትብል ኢኻ። ኣምላኽ ግን ካብ ኩሉ እንታይ ይገብር እዩ? የድሕን እዩ። የድሕን እዩ። መልኣኹ ሰዲዱ የበርትዓካ። ኣገልገልቱ ሰዲዱ የበርትዓካ። መንፈሱ ሰዲዱ የበርትዓካ። ኣጆኻ ኣነ ምሳኻ እየ ይብለካ። ክብሪ ንኣምላኽ ይኹን። ኣነ ምድሓን ይኽእል እየ ይብለካ። ሎሚ ተስፋ ዝቆረጽካ ሰብ ተለኻ ኾንካ፣ ብብዙሕ ምኽንያት። ሎሚ ጽልምት ዝበለኪ ሰብ ተለኺ ኾንኪ፣ ብብዙሕ ምኽንያት። ጎይታ የድሕን እዩ። ምድሓን ይከኣሎ እዩ። እዚ ኣቲኻዮ ዘለኻ፣ እዚ ሕጂ ዘለኻዮ፣ ምናልባት እግዚኣብሔር ክሰርሖ ዝደለየ ብኣኻ፣ ምናልባት እግዚኣብሔር ክገብሮ ዝደለየ ነገር ብኣኻ ክህሉ ስለ ዝኽእል፣ ኣጆኻ ሓወይ ጽናዕ ኣብ ዘለኻዮ፣ ኣጆኻ ሓፍተይ ጽንዒ ኣብ ዘለኽዮ፣ እግዚኣብሔር ዘድሕን ኣምላኽ እዩ። ሞት ይስምዓና ነይሩ ኢሉ ጳውሎስ ዝኣክል ኣብ ውሽጥና ሞት ይስምዓና ነይሩ። ተስፋ ቆሪጽና ነይርና። ኣምላኽ ዝተመስገነ ይኹን። ካብ ሞት ምውጻእ ይኽእል እግዚኣብሔር። ካብ መከራ ምውጻእ ይኽእል እግዚኣብሔር። ካብ ፈተና ምውጻእ ይኽእል እግዚኣብሔር። ካብ ሕማም ምፍዋስ እግዚኣብሔር ይኽእል እዩ። ይኽእል እዩ። ደንበር ዶ እዚኣ ነገር እዚኣ ክሓልፋ እየ ዝበልካዮ ነገር ተሎ ኮይኑ፣ እግዚኣብሔር ካብኡ ክሕልፈካ ይኽእል እዩ። ኣብ ሓድሽ ምዕራፍ ክእትወካ ይኽእል እዩ። ኣብ ሓድሽ ነገር እግዚኣብሔር ክመርሓካ ይኽእል እዩ። ኣምላኽ ክእለት ኣለዎ። ኣምላኽ ዓቕሚ ኣለዎ። ኣምላኽ ስልጣን ኣለዎ። ኣምላኽ ዘለዓለማዊ ፍቓድ ኣለዎ። ክብሪ ንእግዚኣብሔር ይኹን። ሃሌሉያ። ኣለዎ እግዚኣብሔር ኣሕዋተይ። እግዚኣብሔር ፍቓድ ኣለዎ። እግዚኣብሔር መዝሙር ዳዊት ምዕራፍ 34 ጥቕሲ 19 ከምዚ ኢሉ፣ ናይ ጻድቕ መከራ ብዙሕ እዩ፣ እግዚኣብሔር ግና ካብ ኩሉ፣ ምሳይ በልዋ እስኪ፣ ካብ ኩሉ የናግፎ። እስኪ ንበላ፣ ናይ ጻድቕ መከራ ብዙሕ እዩ። ብዙሕ መከራ እዩ ዘሎ። ንገሊኡ ብዙሕ ግዜ ጎልያዳትና ይፈላለዩ እዮም፣ ምሽ? በብእምነትና እዩ እቲ ናትና ጎልያድ። ናይ ዳንኤል ጎልያድ በቲ ናቱ እምነት እዩ። ናተይ ጎልያድ ከኣ በቲ ናተይ ዓቕምን እምነትን እዩ። በቲ ኮይኑ በቲ ግን ጎልያድ ጎልያድ ምዃኑ ኣይተርፎን እዩ። ኣብ ቅድመና ዘሎ ጎልያድ፣ ኣብ ቅድመና ዘሎ መከራ፣ ኣብ ቅድመና ዘሎ ፈተና፣ ኣብ ቅድመና ዘሎ ስደት፣ ኣብ ቅድመና ዘሎ ዝኾነ ነገር በልዎ፣ እግዚኣብሔር ካብኡ እንታይ ክገብረና ይኽእል እዩ? ከድሕነና ይኽእል እዩ። ናይ ጻድቕ መከራ ብዙሕ እዩ። እግዚኣብሔር ግና ካብ ኩሉ እንታይ ይገብሮ እዩ? የናግፎ። እዚ ምስኪን ዝኣወየ እግዚኣብሔር ከኣ ሰምዖ ከኣ ኢሉ ካልእ ቦታ። እግዚኣብሔር ከኣ ሰምዖ፣ ካብ ኩሉ መከርኡ ከኣ እናገፎ። ኦ፣ ይኽእል እዩ እግዚኣብሔር። ግዲ የብልካን፣ እመነኒ። ይኽእል እዩ፣ ርእየዮ እየ ብህይወተይ። ከናግፈካ ይኽእል እዩ። ኣብ ዓሰብ ከለኹሲ፣ I don't know፣ ኣብዚ ይበሃል ኣይበሃልን እንደ። ኤኒወይ፣ እግዚኣብሔር ይኽእል እዩ። ምድሓን ይኽእል እዩ እግዚኣብሔር። ኣጆኹም፣ ኣይትጠራጠርዎ ንኣምላኽ። ይኽእል እዩ እግዚኣብሔር። ካብ ጸልማት ከውጻካ ይኽእል እዩ። ካብ ሞት ከውጻካ ይኽእል እዩ። ካብ መከራ ከውጻካ ይኽእል እዩ። ሓድሽ ነገር ክቕጽል ይኽእል እዩ እግዚኣብሔር። እግዚኣብሔር ዝተመስገነ ይኹን። ናይ ጻድቕ መከራ ብዙሕ እዩ። እግዚኣብሔር ግና ካብ ኩሉ የናግፎ። ዳዊት፣ ባይ ዘ ወይ፣ ብዙሕ ግዜ ብዛዕባ ዳዊት ክንዛረብ ተደኾይና፣ ዳዊት ብዙሕ ግዜ ካብ መከራ ድሒኑ እዩ። ትዝክርዎ ኢኹም ምሽ? ኣብ መንጎይን ኣብ መንጎ ሞትንሲ ስድሪ ተሪፋ ዝበለሉ ሰዓት በጺሑ እዩ ዳዊት። ሞትሲ ስድሪ ኣብ ህይወተይ በጺሓ እያ ዝበለሉ ሰዓት በጺሑ እዩ ዳዊት። ካብኡ እግዚኣብሔር እንታይ ገይርዎ? ኣድሒንዎ። ኣድሒንዎ እግዚኣብሔር። 17 ቀዳማይ ሳሙኤል፣ ዳዊት ድማ ነቲ ካብ ኢድ ኣንበሳ ካብ ኢድ ድብን ዘድሓነኒ እግዚኣብሔር ኢልዎ። እግዚኣብሔር ይመስገን። ርኢኹም ኣለኹም? እቲ ናይ ትማሊ እኮ ንሎሚ እምነት እዩ ዝኾነካ። እቲ ናይ ትማሊ እኮ፣ ናይ ትማሊ ምዝካር እኮኒ ነዚ ሕጂ ሎሚ ኣብ ቅድመኻ ዘሎ ጎልያድ፣ ናይ ትማሊ ምዝካር እኮ ነዚ ሕጂ ኣብ ቅድመኻ ዘሎ ጸልማት፣ ናይ ትማሊ ምዝካር እኮ ነዚ ሕጂ ኣብ ቅድመኻ ዘሎ ስደት ክትሰግሮ ይገብረካ እዩ። ትማሊ ኢልዎ፣ ኣድሒኑኒ፣ ግዲ የብልካን ኢልዎ። ኖ፣ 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 ግዲ የብልካን። ካብ ኢድ ኣንበሳ፣ ካብ ኢድ ድቢ እግዚኣብሔር እንታይ ገይሩኒ እዩ? ኣድሒኑኒ እዩ። ሕጂ ድማ እዚ ዘይተገዝረ ፍልስጤማዊ። ዋው! ጎልያድ ማለት ቅድሚ ሕጂ ብዙሕ ግዜ ተማሂርናዮ እንዲና፣ ንፈልጦ ኢና፣ ምሽ? ግን እምነት እግዚኣብሔር ከም ዘድሕን እንተ ደኣ ኣሚንካ፣ እግዚኣብሔር ከናግፍ ይኽእል ኢልካ እንተ ኣሚንካ፣ ነዚ ሕጂ ቅድሜኻ ዘሎ ማለት እዩ። ብዘየገድስ ዓቐኑ፣ ብዘየገድስ ግጅፉ፣ ብዘየገድስ ናቱ ጸልማት፣ ብዘየገድስ ናቱ እንታይ ምዃኑ፣ ትማሊ እንታይ ገይሩኒ እግዚኣብሔር? ኣድሒኑኒ እዩ። ኣድሒኑኒ እዩ ትማሊ። ካብ ኢድ እዚ ፍልስጤማዊ እዚ እንታይ ክገብረኒ እዩ? ከድሕነኒ እዩ። ሳኦል ከኣ ንዳዊት ኪድ፣ እግዚኣብሔር ምሳኻ እዩ በሎ። እግዚኣብሔር ይመስገን። ክብሪ ንኣምላኽ ይኹን። እግዚኣብሔር ምሳይ እስኪ በሉ። እግዚኣብሔር ምሳይ ይበሉ። ካብዚ ኣብ ቅድመና ዘሎ ነገር ክንድሕን ኣምላኽ ምሳና ምዃኑ ክንኣምን ይግባኣና። ኣምላኽ ምሳና እዩ ኣሕዋተይ። እግዚኣብሔር ይመስገን። ስለ ዝበርታዕና ምሳና ዝጸንሕ፣ ስለ ዝደኸምና ኸዓ ገዲፍና ዝኸይድ ጣዖት ኣይኮናን ነምልኽ ንሕና። ኣምላኽ ጻድቕ ኣምላኽ እዩ። ኩሉ ግዜ ምሳና እዩ። እግዚኣብሔር ይባረኽ። ገይሹ ከይከውን ኣምላክኩም ኢሉ ምስ ተላጊጽሎም ኤልያስ፣ ዝገይሽ ኣምላኽ ኣይኮናን ነምልኽ፣ ዝሓድግ ኣምላኽ ኣይኮናን፣ ኣርሒቑ ዝኸይድ ዝድቅስ ኣምላኽ ኣይኮናን። ደቂሱ ከይከውን ኣምላክኩም፣ ገይሹ ኣይገይሽን እዩ፣ ኣይሓድገካን እዩ ኣምላኽ፣ ኣይሓድገክን እዩ እግዚኣብሔር። ኣነ ዘይሰማማዓሉ ሓደ ሓደ ዘረባታት ኣሎ። ዋላ እግዚኣብሔር ኣቦኻሲ ዋላ ተበዲልካዮ ማለት እዩ። ደቅና ሕጂ ዋላ ይብድሉና ምሽ? ካብቲ መዝገብ ናይ ቤተሰብ ፍሒቕና ነውፅኦም ዲና? ኖ፣ ኣይነውፅኦም ኢና። ንቐፅዖም፣ ከምዚ ዝግባእ ነገር ንገብር፣ ንእርሞም። ግን ከ እንታይ እዮም? ደቅና እዮም። እግዚኣብሔር ኣቦና እዩ። ኣንተ ክንዝምር ከለና ምሽ ከምኡ ኢልና? ነብሰይ እንታይ ኣለዋ ኢልና? ኣቦ ኣለዋ ምሽ ኢልና? ነብሰይ እንታይ ኣለዋ? ጓሳ ኣለዋ ምሽ ኢልና? እዚ ኣቦ እዚ ዝሓድግ ኣቦ ኣይኮነን። ዝገድፍ ኣቦ ኣይኮነን። ዝጥንጥን ኣቦ ኣይኮነን። ዝገይሽ ኣቦ ኣይኮነን። ሓዲጉ እኳ ኣይገይሽን እዩ። ሓዲጉ እኳ ኣይድቅስን እዩ። ኣምላኽ ዝተመስገነ ይኹን። እቲ ኣብ ቅድመና ዘሎ ጎልያድ፣ እቲ ኣብ ቅድመና ዘሎ ስደት፣ እቲ ኣብ ቅድመና ዘሎ መከራ፣ እቲ ኣብ ቅድመና ዘሎ ፈተና፣ ነቲ ኣብ ቅድመና ዘሎ ዝኾነ ነገር ኣብ ህይወትና ዘሎ ዝኸበደና ነገር ነናትና ክኸውን ይኽእል እዩ። ኣምላኽ ካብኡ እንታይ ይገብር እዩ? የድሕን እዩ። ቅዱሳን እዚኣ ሓዙለይ። ኣምላኽ የድሕን እዩ። ከመይ ገይሩ እዩ ከድሕነካ? ኣነ እውን ኣይፈልጦን እየ። ከም ዘድሕነካ ግን እፈልጥ እየ። መልኣኽ ሰዲዱ ድዩ ከድሕነካ? ከምቲ ንጴጥሮስ ዝገበሮ? ሰብ ሰዲዱ ድዩ ከድሕነካ? ባዕሉ መጺኡ ድዩ ከድሕነካ? ብምንም፣ ብዙሕ መገዲ እዩ ዘለዎ እግዚኣብሔር። ሓንቲ ነገር ግን ፍለጥ፣ እግዚኣብሔር ከድሕነካ እዩ። ምድሓን ይከኣሎ እዩ። እግዚኣብሔር ዝተመስገነ ይኹን። ሄሮዶስ ዝዝክሮ ንያዕቆብ ምስ ተሰየፎሲ ብኡ እቶም ህዝቢ ተሓጒሶም ደስ ኢልዎም። ደስ ኢልዎም፣ በቃ ያዕቆብ ስለ ተሰየፈሎም ደስ ኢልዎም። ድሓር ወሲኹ ኸዓ ይብል መጽሓፍ ቅዱስ። ወሲኹ ኸዓ ንጴጥሮስ ሓዞ ይብል። ወሲኹ ኸዓ ንጴጥሮስ ሓዞ እሞ ኣብ በዓል ቅጫ፣ ኣብቲ በዓሎም ከም ዝገበረ በዓል ኣብኡ ክስውኦ ኢሉ ናብ ቤት ማእሰርቲ ደርብይዎ። እግዚኣብሔር ዘድሕን ኣምላኽ እዩ። ናይ ሞት ደብዳቤ ተጻሒፍሉ፣ ናይ ሞት ኣዋጅ ተኣዊጅሉ፣ መልኣኽ እግዚኣብሔር ግና ቅድሚ እታ ለይቲ እቲኣ መጺኡ ንጴጥሮስ እንታይ ገይርዎ ይብለና? ካብ ቤት ማእሰርቲ እንታይ ገበሮ ይብለና? ኣውጽኦ ይብለና። ንጽባሒቱ ሄሮዶስን ሰዓብቱን ሰራዊቱን እንተመጹ ጴጥሮስ የለን ኣብኡ። ክትሰኣን ኢኻ። እግዚኣብሔር ክስእነካ እዩ። መከራ ክስእነካ እዩ። ጸላእትኻ ክስእኑኻ እዮም። እቶም ኣባኻ ዝኣወጅዎ ኣዋጅ፣ ዝተኣወጀ ኣዋጅ ክስእነካ እዩ። ምኽንያቱ ኣምላኽ ዘድሕን ኣምላኽ እዩ። እግዚኣብሔር ይባረኽ። እግዚኣብሔር ዘናግፍ ኣምላኽ እዩ። እግዚኣብሔር ዘውፅእ ኣምላኽ እዩ። እግዚኣብሔር ክብሪ ዝስልም ኣምላኽ እዩ። ዝሓልም ዘሎ ስጋዕ ዝመስሎ ካብቲ ከተማ ወፂኡ ከይዱ ናብቲ ቤት ስጋዕ ዝበፅሕሲ ኣብ ሕልሚ ዘሎ ክሳዕ ዝመስሎ እዩ። እግዚኣብሔር እንታይ ገይርዎ? ኣድሒንዎ። ኣሜን። እወ፣ ከም ሕልሚ እግዚኣብሔር ከድሕነና እዩ። ከም ሓለምቲ ክሳዕ ንመስል። ከመይ ኢለ እዚ መከራ እዚ ሓሊፈዮ? ከመይ ኢለ እዚ ፈተና እዚ ሓሊፈዮ? ስጋዕ ንብል እግዚኣብሔር እንታይ ክገብረና እዩ? ኣረ ከድሕነኒ እዩ በሉ በጃኹም። እስኪ እግዚኣብሔር ከድሕነኒ እዩ በሉ። እግዚኣብሔር ከድሕነኒ እዩ በሉ። ናይ ትማሊ ኣምላኽ ሎሚ ኸዓ እንታይ ኣይኮነን? ኣይተለወጠን። ኣይተለወጠን። ንሕና ኢና ተለዊጥና ንኸውን እምበር እሱ ይልወጥን እዩ። ንሕና ኢና ንቕየር እምበር እግዚኣብሔር ክንዝምር ጸኒሕና ምሽ? ኣይልወጥን እዩ እግዚኣብሔር። ኣይቅየርን እዩ እግዚኣብሔር፣ ባህሪኡ ኣይኮነን። ኣይቅየርን እዩ። ናብ ቦታኻ ስጋዕ ትበጽሕ፣ ናብቲ ናትካ እግዚኣብሔር ዝበለካ ደስቲኒ ስጋዕ ትበጽሕ፣ እግዚኣብሔር ዝሓድግ ኣምላኽ ኣይኮነን፣ ዝጥንጥን ኣምላኽ ኣይኮነን። እግዚኣብሔር ዝተመስገነ ይኹን። ሃሌሉያ። ካልእ ኣብ መጽሓፍ ቅዱስ ንሪኦ ኢዮብ 5፣ ኢዮብ 5 ካብ 17 ጀሚርና እንድሕር ኣንቢብናዮ፣ ካብ ሽዱሽተ፣ ኧረ ካብ ሸውዓተ ጸበባ እግዚኣብሔር ከድሕነካ ይብልካ ኢዮብ። ኣሜን። ኣሜን እባ። ኣነ እኮ ዝብል ዘለኹ ሲ ክትድሕን ኢኻ እኮ ዝብለካ ዘለኹ። እግዚኣብሔር ከድሕነካ እየ እኮ ዝብለካ ዘለኹ። እግዚኣብሔር ከስግረካ እየ ዝብለካ ዘለኹ። እግዚኣብሔር ምድሓን ይከኣሎ እዩ። ክብሪ ንኣምላኽ ይኹን። ኢዮብ 5 ካብ 17 ጀሚርና። ኣምላኽ ዝተመስገነ ይኹን። እንሆ እቲ ኣምላኽ ዝግስጾ ሰብሲ ብፁዕ እዩ። ስለዚ ንመቕጻዕቲ እቲ ኩሉ ዝኽእል እንታይ ኣይትግበር? ኣይትንዓቆ። እግዚኣብሔር ይቐጽዕ እዩ፣ ባይ ዘ ወይ፣ ኣይንጋገ። እግዚኣብሔር ይቐጽዕ። ኣቦ እንድሕር ቀጽዕ ኮይኑ፣ እግዚኣብሔር ከኣ ይቐጽዕ እዩ። ግን ኣይድርብየናን እዩ። ኣሜን። ክቐጽዓና ከሎ ናብ ፍቕሩ፣ ናብ ምሕረቱ፣ ናብ ከኣልነቱ፣ ናብቲ ናቱ ሓሳብ ክመልሰና ኢሉ እዩ። በቃ፣ ካልእ ትርጉም የብሉን። ኣሜን። ኣሜን። ከቑስለካ ከሎ እግዚኣብሔር ክዝንነካ ስለ ዝደለየ እዩ። ክፍውሰካ ስለ ዝደለየ እዩ። እግዚኣብሔር ዝተመስገነ ይኹን። ናይ እግዚኣብሔር መቕጻዕቲ ኣይንጽላእዮ። ናይ እግዚኣብሔር ተግሳጽ ንቀበሎ። ጽቡቕ እዩ። ይእርመካ፣ የስተኻኽለካ፣ መን ምዃንካ ይነግረካ፣ መገድኻ የርእየካ። ክብሪ ንኣምላኽ ይኹን። ሃሌሉያ። ኣሜን። ኣቦ ንውሉድ ከም ዝቐጽዖ እግዚኣብሔር ይቐጽዕ እዩ። ከምዚ ገሊኣቶም ዝብሎ ኣይኮነን። ኖ፣ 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 ከምኡ ኣይኮነን። ኣምላኽ ይቐጽዕ እዩ። ግን ክቐጽዕ ከሎ ካብ ባህሪኡ ከማቕለና፣ ካብ ፍቕሩ ከማቕለና፣ ካብ ምድሓኑ ከማቕለና፣ ካብ ሓሳቡ ከእትወና፣ ፈጺምና መታን እንታይ ከይንኸውን? ንሱ የቑስል ይዝንን፣ ንሱ ይወቅዕ፣ ኣእዳዉ ከኣ የሕውያ። ኢዮብ እኮ። እወ፣ እግዚኣብሔር የቑስል፣ እግዚኣብሔር ይዝንን፣ እግዚኣብሔር የሕዊ፣ እግዚኣብሔር የጥዒ፣ እግዚኣብሔር ድማ እንታይ ይገብር? ካብ ሽዱሽተ ጸበባ ከናግፈካ እዩ። ሕጂ ብዝዳረው ካብ ሽዱሽተ ጸበባ ከናግፈካ፣ ኣረ ካብ ሸውዓተ ክፉእ ኣይክትንክየካን እዩ ምስ በለ፣ ጥቕሲ 20፣ ብዘበን ጥሜት ካብ ሞት፣ ብውግእ እውን ካብ ሓይሊ ሴፍ ክብጀወካ እዩ። እግዚኣብሔር ዝተመስገነ ይኹን። ኣሜን። ኣብዚ ዓዲ ኣደኖ ጥሜት ኣሎ ድዩ የለን? እንደ ማሲ እንታይ ማለት ምዃኑ ይርዳኣና እዩ ምሽ? ግን እግዚኣብሔር ካብ ጥሜት፣ ካብ ሞት፣ ካብ መከራ፣ ካብ ሓይሊ ሴፍ እንታይ ዝገብር ኣምላኽ እዩ? ዘድሕን ኣምላኽ እዩ። እመንዎ ንእግዚኣብሔር፣ ንእመኖ። ደው ንበል፣ ንእመኖ። እግዚኣብሔር ዝኣምንዎ ይደሊ እዩ። እግዚኣብሔር ዝውከልዎ ይደሊ እዩ። እግዚኣብሔር ደው ዝብልሉ ይደሊ እዩ። የድሕን እዩ እግዚኣብሔር ዝብሉ ሰባት ይደሊ እዩ እግዚኣብሔር። ኣምላኽ ዝተመስገነ ይኹን። ኢዮብ ኣድሒንዎ እግዚኣብሔር። ኢዮብ ተበጅይዎ እግዚኣብሔር። ኢዮብ ክዓጹ ከሎ እቲ ምዕራፍ እንታይ ድዩ ዓጽይዎ? ብዛዕባኻ ብሰማዒት እዝኒ ሰሚዐ ነይረ። ብዛዕባኻ ብዙሕ ተባሂለ፣ ተነጊሩኒ፣ ተሰቢኽኒ ነይሩ፣ ተዘሚሩለይ ነይሩ፣ መዝሙር ሰሚዐ ነይረ ብዛዕባኻ፣ ስብከት ሰሚዐ ነይረ ብዛዕባኻ፣ ፍቕሪ ኢሎምኒ ነይሮም፣ መሓሪ ኢሎምኒ ነይሮም፣ ይፍውስ ይብሉኒ ነይሮም። ነብስና እኮ ህያው ምስክር እያ ቅዱሳን ኣሕዋተይ። ኣይመስለኩምን? እስኪ ኣምላኽ ዝመርሖ ሰብ፣ ኣምላኽ ዘድሓኖ ሰብ እስኪ። ኣምላኽ ዝተመስገነ ይኹን። ምስክር እያ እኮ ነብስና። ሕጂ እውን እንታይ እየ ዝብል ዘለኹ እምበኣረይ? ነዚ ኣብ ቅድመና ዘሎ እውን ሕጂ እግዚኣብሔር እንታይ ይገብር እዩ? የድሕን እዩ። እግዚኣብሔር ይመስገን። ሕጂ ግና ኣዒንተይ ርእየናኻ እየን። ሕጂ ግና ኣዒንተይ ርእየናኻ እየን። ሕጂ ግና ርእየካ እየ። ሕጂ ግና ከም ተድሕን፣ ኩሉ ከም ትኽእል እንታይ ገይረ ኢሉ? ፈሊጠ እየ ኢሉ። እግዚኣብሔር ዝተመስገነ ይኹን። ሃሌሉያ። ክብሪ ንጎይታ ይኹን። ጳውሎስ እምበኣር እንታይ እዩ ዝብሎ ዘሎ ንጢሞቴዎስ? የድሕን እግዚኣብሔር። ጀሚርካዮ ዘለኻ መገዲ፣ ጀሚርካዮ ዘለኻ ህይወት፣ ከምዚ ናተይ ንብረተይ ዝረኣኻዮ፣ ነቲ ህይወተይ ዝረኣኻዮ፣ ነቲ መከራይ ዝረኣኻዮ፣ ከምኡ ዓይነት ነገር ክኸውን ይኽእል እዩ። ግን ኣምላኽ ካብ ኩሉ እንታይ ይገብር እዩ? የናግፍ እዩ። ወደይ ኢኻ፣ ነግረካ እየ ዘለኹ እዩ ዝብሎ ዘሎ። እግዚኣብሔር ዝተመስገነ ይኹን። ካብ ኩሉ የድሕን እግዚኣብሔር እዩ ዝብሎ ዘሎ። ካብ ኩሉ የናግፍ እዩ እግዚኣብሔር። ብብዙሕ ምኽንያት ናብ ፈተና ክንኣቱ ንኽእል ኢና ኢለ ኣለኹ። ብብዙሕ ምኽንያት ግን የውጻና እዩ እግዚኣብሔር። እግዚኣብሔር የድሕነና እዩ። ክብሪ ንኣምላኽ ይኹን። ኣምላኽ ዝተመስገነ ይኹን። ኣብ ኣንጾክያን ኢቆንዮምን ልስጥራን ዝበጽሓኒ ስደት መከራ፣ ከመይ ዝበለ ስደት ጾርኩ፣ ጎይታ ግና ካብ ኩሉ ኣድሓነኒ። ካብ ኩሉ እንታይ ገበረኒ? ኣድሓነኒ። ካልእ ኣብ መጽሓፍ ቅዱስና ንሪኦ ያዕቆብ እዩ። ያዕቆብ፣ ብዛዕባ ያዕቆብ ብዙሕ ግዜ ሰሚዕና ኣለና። ያዕቆብ መታለሊ እዩ። ያዕቆብ ብኹርና ወሲዱ፣ ኣታሊሉ ዝወሰደ ሰብ እዩ። ናብ እንዳ ላባን ምስ ከደ ድማ ካብኡ ዝገደደ ሰብኣይ ከዓ ረኺቡ። ሓደ ሓደ ግዜ ስማርት ትኸውን እሞ ካባኻ ዝገደደ ስማርት ከዓ ትረክብ ማለት እዩ። ያዕቆብ ስማርት ኮይኑ ምስ ናይ ሓዉ ብኹርና ሰሪሑ ሒዝዋ ከይዱ፣ ኣብ ላባን ዝበሃል ከዓ ካብኡ ዝገደደ ጸኒሕዎ ማለት እዩ። ግን ያዕቆብ ናይ ኪዳን ሰብ እዩ። ኣሜን። ያዕቆብ ዋላ እውን ድኻም እንተነበሮ፣ ዋላ እውን ስንፍና እንተነበሮ፣ ኪዳን ግን ነይርዎ። ኣምላኽ ዝተመስገነ ይኹን። ኣሜን ዶ ክሰምዕ? ኣብ ዘፍጥረት 28:15 ከምዚ ኢልዎ፣ እታ ናይ መጀመርያ ዝኣተወሉ ኪዳን ከምዚ ኢልዎ እግዚኣብሔር፣ ዝበልኩኻ ክሳዕ ዝገብረልካ ኢልዎ እግዚኣብሔር ዝተመስገነ። እንሆ ኣነ ምሳኻ እየ፣ ዝበልኩኻ ክሳዕ ዝገብሮ ኣይሓድገካን እየ እሞ ኣብ ትኸዶ ኩሉ ክሕልወካ እየ፣ ናብዛ ምድሪ እዚኣ ድማ መልሰካ እየ። ኪዳን ኣለና። ኣሜን። ብክርስቶስ የሱስ ኪዳን ዘለና ሰባት ኢና። ክብሪ ንኣምላኽ ይኹን። ብክርስቶስ የሱስ ኪዳን፣ ናይ ኣብርሃም ኪዳን ዝተኣተወልና ሰባት ኢና። ስለዚ ኣብ እንኸዶ ዘበለ እግዚኣብሔር ምሳና እዩ። ዝበለና ክሳዕ ዝገብሮ እግዚኣብሔር ምሳና እዩ። ዝበለና ክሳዕ ዝፍጽሞ እግዚኣብሔር ምሳና እዩ። ዝበለና ክሳዕ ዝኸውን እግዚኣብሔር ምሳና እዩ። ከድሕነካ ኢልዎ፣ ኣይሓድገካን ኢልዎ። እታ ተድልየኒ ሎማዓንቲ ግን፣ ላባን ከምቲ ትፈልጥዎ እንዳ ላባን ከይዱ ብዙሕ ሃብትን ክስታይ ምስ ገበረ፣ ድሕሪኡ ግን ኣብቲ ውሽጡ ተሰሚዕዎ ያዕቆብ ናይ ላባን ገጽ ክለዋወጥ ጀሚሩ። ናይ ላባን ህይወት ክለዋወጦ ምስ ጀመረ፣ ኦኦ፣ እዛ ጉዳይ እዚኣ ትኸርር ኣላ። ስለዚ ቀልጢፈ እንታይ ክገብር ኣለኒ ኢሉ፣ ካብዚ ገዛ ክሃድም ኣለኒ ኢሉ። ያዕቆብ ነዚ ክንደይ ዓመት እዩ ገይሩ? ክንደይ ዓመት እዩ ገይሩ? 21 ዓመት። እዚ ሃብቲ ዝረኸበሉ ገዛ፣ በረኸት ዝረኸበሉ ገዛ፣ ክልተ ኣንስቲ ዝረኸበሉ ገዛ ከይተፋነዎ ጠንጢንዎ ንላባን ከይዱ። ደቁ ኣብ ማሉ ከብቲ ኩሉ ሒዙ ከይዱ። ላባን እንተመጸ ያዕቆብ የለን፣ ደቁ የለዋን፣ ኩሉ ነገር የለን። መጽሓፍ ቅዱስ ክነግረና ከሎ፣ ላባን ድማ ሰራዊቱ ጭፍርኡ ኣኽቲቱ ክስዕቦ ተበገሰ ኢሉ። ብጣዕሚ ሓሪቑ ላባን፣ ነዚ እሞ ክቐትሎ ኣለኒ ኢሉ። ተወሓደ ተወሓደ ተን ደቀይ ከማን ከይሰዓምኩ፣ ተን ደቀይ ከማን ሰላም ከይበልኩወን ክኸይድ ኢሉ ተቖጢዑ ጭፍርኡ ሒዙ ተበጊሱ። ሎሚ ሓደ መልእኽቲ ኣለኒ። ሓደ ሰብ፣ እግዚኣብሔር ዝተመስገነ ይኹን። እቶም ብድሕሬኻ ዝብገሱ ዘለዉ ጸላእትኻ፣ እቶም ከጨንቑኻ ኢሎም ዝወጹ ዘለዉ ጸላእትኻ፣ እቶም ከፈራርሁኻ ኢሎም ዝወጹ ዘለዉ ጸላእትኻ እግዚኣብሔር ክጓነፎም እዩ። ኣታ ኣሜን፣ ኣታ ኣሜን፣ ኣታ። እግዚኣብሔር ክጓነፎም እዩ። ክብሪ ንኣምላኽ ይኹን። እግዚኣብሔር መገዶም ክዓጽዎ እዩ። እግዚኣብሔር ዝተባረኸ ይኹን። እግዚኣብሔር ኣብ መገዶም ክጸንሕ እዩ። ክብሪ ንእግዚኣብሔር ይኹን። ላባን ገስጊሱ፣ ሓይሊ ኣለኒ፣ ዕጥቂ ኣለኒ፣ ስልጣን ኣለኒ፣ መራሒ እየ ኢሉ ሓይሉ ተኣማሚኑ ተበጊሱ። ሓደ ሓደ ግዜ እኮ ሰባት ሓይሎም ተኣማሚኖም፣ ስልጣኖም ተኣማሚኖም፣ ገንዘቦም ተኣማሚኖም፣ ገሊኦም ተኣማሚኖም ኣብ ልዕሊ ናይ እግዚኣብሔር ሰባት ይትስኡ እሞ እግዚኣብሔር ከኣ እንታይ ይገብር? ኣብ መገዶም ይጸንሕ። ኣታ ኣሜን እንዶ በለኒ። ኣብ መገዶም ክጸንሕ እግዚኣብሔር ንጸላእትኻ እዩ ዝብለካ ዘለኹ። ኣብ መገዶም ክጓነፈካ እዩ እግዚኣብሔር። እግዚኣብሔር ዝተባረኸ ይኹን። ከምዚ ኢልዎ ላባን ኢልዎ፣ ናበይ ትኸይድ ኣለኻ ኢልዎ። ናበይ ትኸይድ ኣለኻ? ስማዕ ኢልዎ። ንያዕቆብ ባርያይ ኢልዎ። ንያዕቆብ ባርያይ ክፉእ ኮነ ጽቡቕ ከይትዛረቦ። ክፉእ ጥራሕ ኣይኮነን፣ ጽቡቕ ዋላ እንታይ ከይትገብሮ፣ ኣምላኽ ግና ብሕልሚ ቅድሚያ ዘላ ኣምጻለይ። እግዚኣብሔር ዝተባረኸ ይኹን። 23 ኣቢልካ፣ ዋው፣ የሱስ ክርስቶስ ጎይታ እዩ። ሽዑ ኣሕዋቱ ምስኡ ወሰደ፣ ደድሕሪ መገዲ ሸውዓተ መዓልቲ ከኣ ሰዓቦ፣ ኣብ ከረን ጊልዓድ ከኣ ኣርከቦ። ኣምላኽ ግና ብሕልሚ ለይቲ ናብ ላባን ናብቲ ሶርያዊ መጸ፣ ንያዕቆብ ከኣ ጽቡቕ ኮነ ክፉእ ከይትዛረቦ ተጠንቀቕ በሎ። ደስ ኣይብልን? ኣምላኽ ከጠንቅቐልካ እዩ ጸላእትኻ። ኣምላኽ ንጸላእትኻ ብድቁስካ ከለኻ እንታይ ክገብሮም እዩ? ከጠንቅቖም እዩ። እንታይ ከይትዛረቦ ንወደይ፣ ከይትዛረባ ንጓለይ፣ ከይትዛረቦም ንህዝቢ ኣምላኽ ኢሉ እንታይ ክገብር እግዚኣብሔር? ከጠንቅቖም እዩ። እግዚኣብሔር ይመስገን። ኣሜን ኣሜን ዶ ክሰምዕ? ሰበ ስልጣን ድላዮም ክገብሩና ዓቕሚ የብሎምን። ሰብ ግዜን ሰብ ስልጣንን ዘለዎም ድላዮም ክገብሩ እግዚኣብሔር እንታይ ኣይገብርን? ኣሕሊፉ ኣይህበናን እዩ። ክብሪ ንኣምላኽ ይኹን። እግዚኣብሔር ናብ ፍቓድ ጸላእትና ኣሕሊፉ ኣይህበናን እዩ። እግዚኣብሔር ናብ ምኽሪ ጸላእትና ኣሕሊፉ ኣይህበናን እዩ። እግዚኣብሔር ናብ ፍቓድ እቶም ዝጸልኡናን ክፉእናን ዝሓስቡ ኣሕሊፉ ኣይህበናን እዩ። ኣምላኽ ከኣ፣ ኣምላኽ ኣቦኹም ትብል ጥቕሲ ኣላ። ኣምላኽ፣ ቀጽለለይ እሞ 25፣ እግዚኣብሔር ይመስገን። ላባን ከኣ ንያዕቆብ ኣርከቦ። ላባን ከኣ እንታይ ገበሮ? ንያዕቆብ ኣርከቦ። ያዕቆብ ከኣ ድንኳን ኣብ ከረን ተኺሉ ነበረ። ላባን ምስ ኣሕዋቱ ድማ ኣብ ድንኳን ኣብ ከረን ጊልዓድ ተኸለ። 26፣ ላባን ከኣ ንያዕቆብ በሎ፣ እንታይ ኢኻ ዝገበርካ? ልበይ ጠበርካዮ፣ ነዋልደይ ብሴፍ ከም እተማረኻ ኮብኮብካየን። ስለምንታይ ካባይ ተሰሪቕካ? ስለምንታይ ካባይ ተሰሪቕካ ከይነገርካኒ ድማ ተሓቢእካ ዝሃደምካ? ብሓጎስን ብመዝሙርን ብኸበሮን ብመሰንቆን። ቃላት ተቐይሩ ዶ? ጸላኢኻስ ብሓጎስን ብመሰንቆን ክሰደካ? ኣምላኽ እንተዘይጸኒዑ ቅድሚኡ። ብሕልሚ ጥራይ ስማዕ ኢልዎ። እዚ ሕጂ ድሕርቲ ብሕልሚ እዩ ዝዛረቦ ዘሎ። ብሓጎስን ብመዝሙርን ብኸበሮን ብመሰንቆን መፋነኹኻ ነይረ። ነወዳተይ ነዋልደይ ክስዕብ እኳ ኣይሓደካን፣ ሕጂ ኸኣ ብዕሽነት ኢኻ ዝገበርካ። ኣብዚኣ ሕጂ ሓዙለይ። ብሓንሳእ ነንብባ። ክፉእ ክገብረካ፣ ኣታ በጃኹም ኣንብባ እባ። ኣብ ኢደይ እንታይ ነይሩኒ? መን ዳ ከሊኡካ? ላባን። ሕተትዎ እስኪ፣ መን ከሊኡካ በልዎ እባ። መን ከሊኡካ? ስልጣን እኮ ነይሩኒ፣ ክፉእ ክገብረካ ኣብ ኢደይ ስልጣን ነይሩኒ ምስ በለ፣ ኣምላኽ ኣቦኹም ግና፣ ዋው፣ ኣምላኽ ኣቦታተይ እስኪ በሉ። ኣታ በጃኹም ኣምላኽ ኣቦታተይ በሉ በጃኹም በኢየሱስ። ኣምላኽ ኣቦኹም ግና ትማሊ ለይቲ ንያዕቆብ፣ ጽቡቕ ኮነ ክፉእ ከይትዛረቦ ተጠንቀቕ ኢሉ ተዛረበኒ። ኣድሒንዎ ዶ እግዚኣብሔር ንያዕቆብ? ኣየድሓኖን? እወ፣ የድሕን እዩ እግዚኣብሔር። ኣምላኽ ኣቦታተይ እስኪ በሉ። ዝሓለፈ ሰለስተ ኣርባዕተ ወርሒ ክኸውን እዚ ጸሎት እዚ ስቕ ኢለ ጽሊ። ኣምላኽ ኣቦታተይ ዝብል ጸሎት ሲ ካብ ውሽጠይ በቃ ምውጻእ ኣብዩ። ስቕ ኢለ ክጽሊ ከሎ እንታይ ማለት እዩ ኣምላኽ ኣቦታተይ? ለካ ኣምላኽ ኣቦታትና ህያው እዩ። ኣሜን። ኣምላኽ ኣብርሃም፣ ኣምላኽ ያዕቆብ፣ ኣምላኽ ይስሐቅ፣ ናይ እስራኤል ኣምላኽ ህያው እዩ። ኣምላኽ ኣቦታተይ። ተረዲእዎ ላባን። ምክንያቱ እሱ ኣምላኽ የብሉን። ላባን ኣምላኽ የብሉን። እንታይ ኢልዎ? ኣምላኽ ኣቦታትኩም እስኪ በሉ። ኣምላኽ ኣቦኹም ኣብርሃም ይስሐቅ እንታይ ገበረኒ? ሎሚ እግዚኣብሔር ይመስገን። ኣምላኽ ኣቦና፣ ኣምላኽ ኣቦታትና እግዚኣብሔር ንጸላእትና እንታይ ክገብሮም እዩ? ከጠንቅቖም እዩ። ክብሪ ንእግዚኣብሔር ይኹን። ጸላእትና እንታይ ክገብሮም እዩ? ከጠንቅቖም እዩ። ባይዘወይ ንሕና ጸላኢ፣ ሰብ ጸላኢ የብልናን ምሽ? እዚ ግልጺ እዩ። ጸላእቲ ክንኮንና ናብ ሰባት ገለ ከይነጣብቕ። ኖ፣ ኖ፣ ኖ። ናይ ሰብ ጸላኢ ዝበሃል የብልናን። ኣሜን ክሰምዕ። እወ፣ ኖ፣ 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 ኖ። እዚ ብጌጋ ከይንርድኦ። ጸላእቲ ክንብል ከለና መጽሓፍ ቅዱስ ከምኡ ይብል ስለ ዘሎ እዩ እምበረይ፣ ኣብ ሓድሽ ኪዳን ጸላኢና ሓደን ሓደን ጥራይ እዩ። ኣታ ኣሜን፣ ኣሜን፣ ኣሜን። ኣብ ሓድሽ ኪዳን ጸላኢና ሓደን ሓደን እዩ። እሱ ድማ መን ይበሃል? ሳጥናኤል እዩ ዝበሃል። ሰይጣን እዩ ጸላኢና፣ ካልእ ጸላኢ የብልናን። ውግእና፣ ቅልስና፣ ጸላኢ ገለ ክንብል ከለና ኩሉ ግዜ ናብ ሰባት ከይንወስዶ። ኖ፣ ኖ፣ ኖ። ምስ ሰባት እሞ ፍቕሪ እዩ ዘለና። ናይ ፍቕሪ መንፈስ ኣብ ልብና ስለ ዝፈሰሰ ፍቕሪ ጥራይ እዩ ዘለና። ጸላእትና ግን ኣበይ ኣለዉ? ኣብ ሲኦል ኣለዉ። መራሒኦም ከዓ መን ይበሃል? ሰይጣን ይበሃል። ብድሕሪኦም ኮይኑ ዝዓዪ ሰይጣን ዝበሃል መንፈስ ኣሎ። ብድሕሪኦም ኮይኑ ዝዓዪ ናይ ጥንቆላ መንፈስ ኣሎ። ብድሕሪኦም ኮይኑ ዝዓዪ ናይ ቅትለት መንፈስ ኣሎ። ብድሕሪኦም ኮይኑ ዝዓዪ ክዓግተካ ዝወፅእ መንፈስ ኣሎ። ንዑ ኢና ንዛረብ ዘለና፣ ንዑ ኢና ንሰብኽ ዘለና። ጸላኢና እግዚኣብሔር ይመስገን ሰብ ኣይኮነን፣ ናይ ሰብ ጸላኢ የብልናን። ክብሪ ንኣምላኽ ይኹን። ጸላእትና ኣጋንንቲ እዮም። እግዚኣብሔር ይመስገን። ስለዚ እንታይ ኢና ንብል ዘለና ሎሚ ንግሆ? ኣምላኽ ካብ ኩሉ እንታይ ይገብር እዩ? የድሕን እዩ። እግዚኣብሔር ይመስገን። ካብ ኩሉ፣ ካብ ኩሉ። እግዚኣብሔር ዘይክእሎ ነገር የለን። ካብ ኩሉ ከድሕነኪ እዩ። ካብ ኩሉ ከድሕነካ እዩ። እግዚኣብሔር ይመስገን። ካብ ኩሉ። ብዘየገድስ ዓቐኑ፣ ብዘየገድስ ክብደቱ፣ ብዘየገድስ እግዚኣብሔር እንታይ ዝገብር ኣምላኽ እዩ? ዘድሕን ኣምላኽ እዩ። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ሎሚ መልእኽተይ ንሓወይ፣ ንሓፍተይ፣ ነዞም ኣብዚ ጉባኤ ዘለኹም፣ እቶም ኣብ ኦንላይን ዘለኹም መልእኽትና እዚ እዩ። እግዚኣብሔር ዘድሕን ኣምላኽ እዩ። ኣብ ሕማም ኣለኹም፣ እግዚኣብሔር ክፍውሰኩም እዩ። ኣብ መከራ ኣለኹም፣ እግዚኣብሔር መከራኹም ክውድኦ እዩ። ንውግእ መወዳእታ ትገብረሉ፣ ንኹናት ከዓ ትቐራስሞ ኢሉ መጽሓፍ ቅዱስ። እግዚኣብሔር ንውግእና መወዳእታ ክገብረሉ እዩ ኣሕዋተይ። ንሕማም እግዚኣብሔር ፈውሲ ኣለዎ። ንጸልማት እግዚኣብሔር ብርሃን ኣለዎ። ነቲ ኣብ ህይወትኩም ዘሎ ኩሉ ነገር እግዚኣብሔር እንታይ ኣለዎ? መወዳእታ ምዕራፍ፣ መወዳእታ ድማ ድምፂ ኣለዎ። ንቁሩብ ደቃይቕ ኣብ ዘለና ኮፍ ኢልና ክንጽሊ ኢና። እግዚኣብሔር ይመስገን። ሃሌሉያ። ንቁሩብ ደቃይቕ ኣብ ዘለና ኮይንና ክንጽሊ ኢና። ኣምላኽ ዝተመስገነ ይኹን። ሃሌሉያ። ነቲ ኣብ ቅድመኹም ዘሎ ፈተና፣ ነቲ ኣብ ቅድመኹም ዘሎ ተስፋ ምቑራጽ በልዎ ሕጂ። ነቲ ኣብ ቅድመኹም ዘሎ መከራ በልዎ ሕጂ። ነቲ ኣብ ቅድመኹም ዘሎ ሕማም በልዎ። ነቲ ሕጂ ዘጨንቐኩም ዘሎ፣ ኣብ ቅድሜኹም ዘሎ ጎልያዳትኩም ከምዚ በልዎ፣ እግዚኣብሔር ከድሕነኒ እዩ በልዎ። ትማሊ ኣድሒኑኒ እዩ፣ ሎሚ ኸዓ ከድሕነኒ እዩ በልዎ። እግዚኣብሔር ይመስገን። ሃሌሉያ፣ ሃሌሉያ። እግዚኣብሔር ይመስገን። ሃሌሉያ፣ ሃሌሉያ። እግዚኣብሔር ከድሕነኒ እዩ በሉ እስኪ። ሼላ ባላ ባዳ። እግዚኣብሔር ዘድሕን ኣምላኽ እዩ። እግዚኣብሔር ዘድሕን ኣምላኽ እዩ። እግዚኣብሔር ዝፍውስ ኣምላኽ እዩ። ኣብ ሕማም እንተለኻ እግዚኣብሔር ክፍውሰካ እዩ። ኣብ ጸገም እንተለኻ እግዚኣብሔር ንጸገምካ መወዳእታ ክገብረሉ እዩ። ንሱ ኢሉ መጽሓፍ ቅዱስ ካብ ክንድዚ ዝኣክል ሞት ኣድሒኑና የድሕነና ድማ ኣሎ። ንዳሕራይ እውን ከም ዘድሕነና ብኡ ተስፋ ንገብር ኣለና ኢሉ መጽሓፍ ቅዱስና። ኣድሒኑና እዩ፣ ከድሕነና እዩ። ንዝመጽእ ድማ ከም ዘድሕነና ብኡ ተስፋ ንገብር ኣለና። ሃሌሉያ። ኣቦ ክብሪ ነመስግነካ ኣሎና። ሎሚ እግዚኣብሔር ኣቦ ኣብ ህይወትና እግዚኣብሔር ኣምላኸይ ንዘሎ እግዚኣብሔር ስደት፣ ንዘሎ ፈተና፣ ንዘሎ ጸልማት፣ ንዘሎ መከራ፣ ንዘሎ እግዚኣብሔር ኣቦ ጎልያዳትና ሎሚ ኣነ ከድሕነኩም እየ ስለ ዝበልካና ጎይታ እግዚኣብሔር ክብሪ ንበካ ኣሎና፣ ነመስግነካ ኣሎና። ምድሓን ካባኻ ስለ ዝኾነልና፣ ምንጋፍ ካባኻ ስለ ዝኾነልና እግዚኣብሔር ናይ ዘለኣለም ኣምላኽ ኣዚና ክብሪ ንበካ ኣሎና። ሎሚ ኣብ ጸልማት ዘላ ነፍሲ እንተላ ብርሃን ይኹነላ። ኣብ ሕማም ዘላ ነፍሲ እንተላ ኮይና ፈውሲ ይኹነላ። ኣብ ጸገም ዘላ ነፍሲ እንተላ ኮይና ምንጋፍ ይኹነላ። መከራ እግዚኣብሔር ኣቦ ናይ ሓፍተይ ዝተወደአ ይኹን። ፈተና ናይ ሓወይ ብየሱስ ክርስቶስ ስም ዝተወደአ ይኹን። ብጎይታ ብየሱስ ክርስቶስ ስም ሓድሽ ምዕራፍ ኣብ ህይወትና ጀምር። ሓድሽ ምዕራፍ ኣብ ቤተክርስትያንና ጀምር። ሓድሽ ምዕራፍ ኣብ ሓዳራትና ጀምር። ሓድሽ ምዕራፍ ኣብ ደቅና ጀምር ኢልና ንጽሊ ኣለና። ጎይታ እግዚኣብሔር ስምካ ንባርኾ ኣለና። ስለ ቃልካ ተመስገን፣ ስለ ህዝብኻ ተመስገን፣ ስለ ቤተክርስትያንና ተመስገን፣ ስለ ደቅና ተመስገን፣ ስለ ኩሉ ክብሪ ንበካ ብየሱስ ክርስቶስ ኣሜን። እግዚኣብሔር ይባርኩም።